نبات ميديا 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 ديب برهتان يابا أقربتاتك ساقب تحبرا قن حولي شبيب ساقب تحبرا قن حولي شبيب وادي بمبو ناتو أدي شالكي الزنب بنقلاي كن حقو فوريما بحب شكوم يكون لديرو كتيما شالكي الزنب بنقلاي كن حقو فوريما بحب شكوم يكون لديرو كتيما مكياليك عيوسات على بنقلاتاي سكن الباريشة أرحت يا بكيتا لو هريسة بعالشانتك تضحك لو السكيب مدرس بحبيبه باكبر حلو كواكب حاجة بتأنرر وصنا سراكب لقصة فركة على تنقلاتاي ودلسة بحرفة تماثلة يريكو طحلة وحلفة إلا كلام كنفرة شفتي بنحرة إلا حد العقر قبت بيد تنكر لبيهتا ناس أدوب على الدروج أبكر لبيا حفيف كبحيل فاي قبيت لي قلوت لقرينا لاي قبل لي دلي قلوت لقرينا قلوت لقرينا قلوت لقرينا لاي قبل لي كدلي قرمت خافية ريكم المحوي وحلي اتبرهت تانيا باقر بتاتاقب ساقب تحمبرا تنحولي الشبيب ساقب تحمبرا ساقب تحمبرا ساقب تحمبرا تنحولي الشبيب واددي بمبكر رملات وأديب تيحمي لايه حاملة يميدايه انت لك قضايه حدود سرقايه انبر بسولا انبر النقورة شالكي تمشي الكوحة اداك حرابوها ريشة دي دامرة ركبة منامرة شالكي الزنب تنقلاي كن حقو فوريما بحث لشيكم يكون لديرو قديمة شالكي الزنب تنقلاي كن حقو فوريما بحث لشيكم يكون لديرو قديمة انت يحمي لايه عاملة تميدايه انت لك قضايه حدود سرقايه انبر بسولا لانبر النقورة شاركي تمشي الكوها بقاك حرابوها ريشو دي بدامرة ركبة منامرة شاركي الزنب بنقلاي قن حقو فوريما بحب شيكم يكون ديرو قديمة شاركي الزنب بنقلاي قن حقو فوريما بحب شيكم يكون ديرو قديمة سلام تخاطرتي نبات ميديا كمي كنيهم كمي اللهم عب زلهم سلام تعنا نعهم يقولنا بنا
لو معلتون كم تلموت استفلاليت حستة زلون مدبات كلنا شير لايك سبسكرايب نقبرنا دما نزي يوتيوب channel أب معباي كل ذكاء لكم تقوروا بزاقات أمزي نمحسنكم كمون زغانا يكون حبريتان دحرالله ويدما أبز مدب زيخك على حلو ويدما هزوي خفولتر لو وتبلوه زغانا يكون أقداسن وانا ون حبريتان دحرالكم كابزي أب تحت تري ودلهم قطر تليفون 0049 حادة الناس ردكم بلغتي كتبونا تقول لهم نحن هون بزكاء لنا كم زتعم غيرنا نابهزبي كنقربوا كنفتنينا بغد تنبار نابتي لومي أدالينا يزلنا مدب كنحلف تخاتلتي نبات الميديا نايلوم معتي مدبنا مجمريا حبريت لنا أزيو وانا هسوز غدا وانا حبريتاي كدمي نابتي وانا حبريتا مخنا لما بزعبا ركبنا إيرتران أمريكان زملكت أب نيويورك زنبرة نعفا برس صحابو همزلو هنم بوينا قدمي يمكن زي أمخاري بريزيدنت دونالد ترامب أب أديس أبا أب زخدر لجزء مس سرعة إثيوبيا زي بلتسقنا زبها سرعة تراغيبو انتاي ملغتي يحلفو نيرو حابيرنا نزات سعب فيديون رأيا بدحريو نابتي وانا وزينا كنحلفينا በኢትዮጵያና ኤርትራ መካከል ያለውን ውጥረት ተከትሎ በአፍሪካ ቀንድ ግጭት እንዳይከተል የአሜሪካ መንግስት በልዩ መልእክተኛ በኩል የሚያደርገውን የሰላም ጥረት መቀጠሉ ታወቀ። አፍሪካ ኢንተለጀንስ ትላንት እንደ አውሮፓውያን አቆጣጠር መስከረም 24 2005 እንደዘገበው የአሜሪካው ፕሬዝዳንት የአፍሪካ ልዩ መልእክተኛ አምባሳደር ሞሳድ ቦሎስ ከኤርትራ የውጭ ጉዳይ ሚኒስትር አቶ ኦስማን ሳላ ጋር ለመነጋገር ቀጠሮ ይዘዋል። ባለፈው ሳምንት በአዲስ አበባ ከጠቅላይ ሚኒስትር አብይ አህመድና ከአፍሪካ ህብረት ኮሚሽን ሊቀመንበር ሚስተር መሐመድ የሱፍ ጋር የተወያዩት የአሜሪካ የአፍሪካ ልዩ መልእክተኛ በ80ኛው የተባበሩት መንግስታት ጉባኤ ላይ ለመገኘት አሜሪካ ከሚገኙት የኤርትራው የውጭ ጉዳይ ሚኒስትር አቶ ኡስማን ሳላ ጋር በኒውዮርክ እንደሚነጋገሩ ከዘገባው መረዳት ተችሏል። هراي كم زغن سمعت صنحنا مس ناي منستر وصاي ጉዳያት مس وكيلنا إيرترا አቶ ዑስማን ሳልሕ ክራኸብ ምዃኑ ኣብ ዝሓለፈ ግዜ ተዛሪቦም ነይሮም ወይ ሰሚዕና ነርና ሸር ተባሂሉ ነይሩ ሕጂ ግን ተራኺቦም ኣለው እቲ ወኪልኒ አሜሪካ ግን ነቲ ስርዓት እንታይ ኢልዎ ነይሩ እስከ ቀፂልና ንስማዕ እዩ። አሜሪካ በአፍሪካ ቀንድና በቀይ ባህር ቀጠና ያለው ሁኔታ ስላሳሰባት የሰላም ጥረት በማድረግ ላይ መሆኗም ተመልክቷል። የአሜሪካው ልዩ መልእክተኛ በኢትዮጵያ ቆይታቸው ስለነበራቸው ውይይት የቪዲዮ መልእክት ማስተላለፋቸውም ይታወሳል። በዚህም ከጠቅላይ ሚኒስትር አብይ አህመድ ጋር ባደረጉት ውይይት የአፍሪካ ቀንድ ጸጥታና መረጋጋትን ማጠናከር የሁለታችንም ቅድሚያ ትኩረት ነበር ብለዋል። የአሜሪካው ልዩ መልእክተኛ አምባሳደር ቦሎስ ከጎረቤት ሀገራት ጋር ሰላማዊ ውይይት የማድረግ አስፈላጊነት ላይ አጽንኦት መስጠታቸውንም አመልክተዋል። During my visit, I had the honor of meeting Ethiopian Prime Minister Dr. Abiy Ahmed, and we discussed the importance of Ethiopia's peaceful engagement with its neighbors. حراي كم زغن سمعوا صنحنا تخاتلتي نبات ميديا اب ኢትዮጵያ ኣብ ዝነበረሉ ግዜ ምስ ፈካር ስርዓት ዝገበሮ ዝርርብ ኢትዮጵያ ምስ ጎረቤታ ሃገራት ሰላም ክትገብር ከም ዘለዋ ዝምድና ኣክተም መሓይሽ ከም ዘለዋ ካብዚ ዝገብርዎ ዘለዉ ዘየድሊ ዕግርግር ወይ ድማ ዘየድሊ ተግባራት ድማ ክቆጠቡ ከም ዘለዎም ኣካይዶም ክዕርግ ከም መሓይሽን ከም ዘለዎም ምክሪ ሂቦም ነይሮም ወይ ድማ ሓሳብ ሂቦም ነይሮም ማለት እዩ። ሎሙ ድማ ምስ ወኪል መንግስቲ ኤርትራ ኣብ ውድብ ሕብራት ሃገራት ድማ ተራኺቡ ነይሩ። ኣብኡ ንዑ ዝምልከት ፀብፃብ ድማ ኣሎ ካብ ናቕፋ ፕረስ ዝፀሓፍዎ ናባኹም ክነብሎ ኢና ተኸታተልቲ ነባት ሚድያ ከምዚ ኣብ ስእሊ ትሪእዎ ዘለኹም ድማ ናቕፋ ፕረስ ሸር ኢሎም ኣለዉ ንሕና ድማ ከም ዘለዎ ክነንብቦ ኢና። ሓራይ ናብቲ ሓበሬታ ክነብል ውዑይ ዜና ركب أمريكان إيرتران أب نيويورك أب مخاري بريزيدنت دونالد ترامب أب قداي أفريقيا مسعد بولس غوني وعلى ودب حورات هاجرات نمينستر قدايات وصاي إيرترا عثمان صالح أب منغو كلتين هاجرات داغماي ركبات أب حبراوي شركنت زتمركوسه ستوم دبلوماسياوي زمدنا نممحياش أب صلاتات النقدي زتكوره ستوم انكان هبان زتمركزه حيال زمدنا نمهنات تراداديوم ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ኤርትራ ብፍላይ ኣብ ቀርኒ ኣፍሪካ ሓበራዊ ረብሓ ዘለዎም መዳያት እናዳሃሰሰት ሃገራዊ ልኡላውነት ዝኽብር ትርጉም ዘለዎ ዘተ ክትሳተፍ ድልውቲ ምዃናውን ኣስሚሩሉ
ሚኒስተር ጉዳያት ወፃኢ ኤርትራ ሚኒስተር ዑስማን ሳልሕ ኤርትራ ንዞባዊ ሰላምን ዘላቂ ልምዓትን ዘለዋ ተወፋይነት ደጊሙ ብምግላጽ ምስ ሕቡራት መንግስታት ኣሜሪካ ንምትሕብባር كل زخيل من قدتات نمجمجام عدل مركبة بحجوس كم تقبله نتي أمخاري بريزيدنت دونالد ترامب قال يصلوا إيرتران أمريكان أب دبلوماسيون شركة نتاون زمدناتات حبيرن زسرحلو من قدتات أب كتصالي أوارح كزيتلو مقانمون تسماميهم بريزيدنت ترامب كفيتل نازلو فلو يعدل مس جوجل ترامبن صلوتي أمريكاويانن عميق محزنة ممسرات نركب إيرتران أمريكان ناب استراتيجيكاوي شركنت كان معبلو يجبا سئلن حبريتان بمنقدي وكيل حبرات هاجرات منقستي إرترا أب نيويورك شرز بلو أبزي محبراو ميديا دما كمزي تريو مدلهم تقاتلتي نبات ميديا نافا بريسيوم شريلمو مالتي إذا دما بتعمي إذا حقوس دس زبل أقاطامي ويدما زي سرح دلو سرح دما أزيو وصيتاو نخونا يخيتكم دلو نسوم نافقرو نسوم ناطفو وتم طلعتنا مالتيو نحنا دما نابرقنا نخدل زلنا مدرقنا بسيحنا زلنا بتعم دما تصفو مصاينا إيرترا دما يرألو مالتيو هراي ناب تزغطل مدب مثل نحلف تخاتتلتي نبات ميديا حدا أزيو زقرم سلي خمس ألكمي مغنياتو እዞም ትማሊ ብግብረ ሽበራውያን ዝሕተቱ ዝነበሩ ወልቀ ሰባት ወይ ድማ ሰባት ዘደናግሩ ዝነበሩ ንኸይሕተቱ እንታይ ዓይነት ሜላታት ይጥቀሙለው ሓንቲ ኣብነት እስከነዛ ስእሊ እዚኣ ክንሪኣ ኢና ተኸታተልቲ ናባት ሚድያ እዛ ትሪእዋ ዘለኹም እዚ ኣብ ስእሊ ትሪእዎ ዘለኹም ተኸታተልቲ ናባት ሚድያ እዚ ባንዴራ ናይ ውድብ ሕቡራት ሃገራት እዩ إذا أبسلت ريوة اللهم دما يوناس والدو إبهال مقاماتو دما أبال ناي برجت نحمد قينو أبل لاس فيغاس زغمت بذي ناي جبر شبراويان مستي أبز حلف وانا زجبر زنبر ناي شبراو تجوارات أبل علي إرتراويان زفتسم زنبر إرتراويان مهرام دم بساس ببتر مهرام بزح قفعتات زجبر زنبر نغي حتتو بخمسة ريوم زلهم عجبابات كاستماسلون أب كمزي كنتات ما بخمسي عينت ميلاتات كحبون كصورن نعزبوا من نكاتاتلو من لنا سلازي وعيلك حاديركا بزجبر كايو جبن بزجبر كايو حماق تجبارات محتاج كاي ترفني معاس بزي قدس معلتي ينوح تراي سلازي اتكوفو زجبره وعيل حاديرو نايدو زرخ بولو أقاطعميتاتك أيسانني مالت سلازي زخانة يكون سب كابه حماق تكبارات كوتب تراي يزلوا بهالتنا راي حدا حبريت أدمالو بزعبازي أب إثيوبيا بسرعة بالسجنة توديبو أب مانغو هايمانوتات صلن كرحنت مفلات مفتار مالتي ويدما نتي هايمانوتات فلاي دما أب أرثوذكس زناصاصره أب هايمانوت أرثوذكس زناصاصره أب إثيوبيا حماق تكبارات كفصم أبزي وانزي بتخاتاتالين سمع لنا اسكا نزا سلازي ادمات كمزا تريوا دلهم مالتيو شري لما لو ابز محبراو ميديا حق سلازخونه غبو سلازخونه دما نحنا كمزلو بتي قانقو مستصحف صحفكا كمزلو نابهم كنبلينا كنبوينا مالتي እንታይ ድብል ዘሎ እቲ ጽሑፍ ተኸታተልቲ ነባት ሚዲያ በነገራችን ላይ የእናታችን ድንግል ማርያም ፎቶዋን መቅደታቸው አይደለም ቆም ነገሩ በቪዲዮ ቀርጸው መለጠፋቸው የኦርቶዶክስ ሃይማኖት ንቀት ያሳያል ይህን ተግባር አድራጊዎችም ከጀርባቸው ራሱ መንግስት ተብሎ የሚባል ስላለ እንጂ ብቻቸው ይህንን ያድርጉ አይችሉም ፋኖ በቅርብ ቀን አገሪቱ ከተቆጣጠረች በኋላ በህግ መጠየቃቸው እንዳይተዘንጉ ይሎም ጽሒፎም ለማለው ተከታተልቲ ነባት ሚዲያ ምናልባት የአምሃርኛ ስበርባር ከሆነ ኸሊ በዚህ ገድስ ግን እንታየም ዝብሎም ደለው በቃ እዚ ኢድ ናይ መንግስት ዘለዎ እዚ ዘሎ ስርዓት ድማ ነቲ ሃይማኖት ክርስትና ዝበሃል ኣብ ኢትዮጵያ ዘሎ ናይ ኦርቶዶክስ نحن حدو كم زبالع بمقبر أبز حلف وانات زاتري وادلهم قال نسيتي
ስእሊ ናይ ኣዴ ማርያም ነቲ ሕብረተሰብ ዝኣምነሉ ማለት እዩ ክትቀድድ ርኢናያ ብዙሕ ድማ ኣብዚ ማሕበራዊ ሚድያ ሰባት ዛሪባ ነይራ ሕጂ ድማ እዚ ትሪእዎ ዘለኹም ብየማን ዘሎ ድማ ናይ ስእሊ ቅድስቲ ድንግል ማርያም እውን ናታ ቆሪፁ ኣብ ማሕበራዊ ሚድያ ሸሪልዎ ስለዚ እዚኦም መልእኽቲ ስለ ዘለዎም ወይ ድማ በቲ ስርዓት ብልፅግና ዝበሃል ድማ ተመዊሎም ይሰርሑ ከም ዘለው መረጋገፂ ስለ ዝወፀይና ናባኹም ነብሎ ዘለና ሸር ክንብሎ ድማ በዛ ኣጋጣሚ እዚ ክንሕብር ንፈቱ እዚ ጥራይ መዓስ ኮይኑ ካልእ እውን እዛ ሰባብ ናይ ኣዲስ ኣበባ ከንቲባ ትበሃል ዘላ እውን ብሕጊ ክትጥየቅ ከም ዘለዋ ሕማቅ ነገራት ትገብር ከም ዘላ ኣብዚ ማሕበራዊ ሚድያ ሸር በሃል ስለ ዘሎ ንሕና እውን ብዝተኻኣለና እዚኣቶም ሸር ክንብሎም ኩሉ ህዝቢ ኢትዮጵያ ድማ ክፈልጦም ስለ ዘለዎ ንሕና እውን ብዝተኻኣለና መጠን ሸር ክንብሎ ኣለና ተኸታተልቲ ነባት ሚድያ ናታ እውን ከም ዘለዎ ትፅሑፍ ክነንብቦ ኢና ናታ እውን ከም ዘለዎ ትፅሑፍ ክነንብቦ ኢና እንታይ ኢሎም እዮም ኣውፂኦምላ ደለው ማለት እዩ አይ የበሻሺቱ አራዲቱ አበበች ጋሊቹ አሊ በስም ኢትዮጵያውነት ንግድ ፍቃድ ኦሮሚያ ኔሽን እየገነባች ነው ስለዚህ ብናይ ኦሮሞ ስም ማለት እዩ ሓደ ንግዳዊ ፍቃድ ተውጻአላ ማለት እዚ የኦሮሚያ ኔሽን ዝተባህለ ፍቃድ ንግድ ተውጻአላ የኦሮሚያ ቤተ መንግስት እየገነባች እናት የጡት ቆረጣችን አማሮች ምኒልክና የኃይለ ሥላሴ ቤተ መንግስት ወደ የአይጦች መናፈሻ አርገን ቀይርነዋል ብላ ለኦሮሞዎች ኤሊቶች ሹክ ብላለች ለኦሮሞዎች ደግሞ አሰብ እናስመልሳለን ብለን ለአማሮች ደግሞ አሰብ እናስመልሳለን ብለን የኩሻችን ኦሮሞ ኤምፓየር እንገነባ ብላ አበበች ጋሊቱ አሊ ለኦሮሞዎች ኤሊቶች ሹክ ብላለች ስለዚህ ነዞም አምሓራ ድማ በዞም አምሓራ ገርና እዚ ናይ ኦሮሞ ሹክ ዝበሃል ማለት እዚ ኤምፓየር ወይ ድማ ግዛት ኦሮሞ ዝበሃል ካ ክንመስርቲና በመባል በውሽጢ ተዛራረብ ከምዘላ ድማ ተሐቢሩሎ ማለት እዩ ሰራዊታችን ደግሞ በድንበሮች ደቡብ ህዝቦች እየሞላን በፋኖ በወያነና በሸነ እናስጨርሳቸው የሲዳማና የወላይታ ለም መሬቶች ለኦሮሞማ እናረግዋለን ብላ አበበች ጋሊቱ አሊ ለኦሮሞች ኤሊቶች ሹክ ብላለች ስለዚህ ነንሕድሕዶም ከነባሉ ዕሚና ሰራዊት ድማ ካብቲ ካልኦት ብሔራትና ኢትዮጵያና ዋጻና እቲ ኤምፓየር ወይ ድማ ግዛት ናይ ኢትዮጵያ ክንመስርቲና እናበለት ኣብዚ ማሕበራዊ ሚድያ ከተዛረብ ተሰሚዓ ኣላ ማለት እዩ ስለዚህ ብዝተኻለና ተኸታተልቲ ነባት ሚድያ ኩሉ እዚ ሓቅታ ዝወፅእ ዘሎ ኩሉ እዚ ምስጢራ ዝወፅእ ዘሎ ድማ ሸር ክንብሎ ክንክእል ኣለና ኩሉ ሰብ ድማ ኣብዚ ከተሓባበር ክኽእል ኣለዎ ማለት እዩ ሓራይ ናብ ትዝቐፅል ምክንሓልፍ ተኸታተልቲ ነባት ሚድያ ብዙሕ ነገር እዩ ዘሎ እስከ ንሶም እናፈከሩ ከለው ንሶም ናብ ኤርትራ ኣወጣዊጦም እናፈከሩ ከለው እንታይ ዓይነት ስዕረት ገጥሞም ኣሎ ከዓ ንሪኢና ናብ ኤርትራ እንታይ ሎም እዮም ዝፈክሩ ዘለዉ ሞ እንታይ ዓይነት ስዕረታት ኣባይታ የጋጥሞም ኣሎ መጀመርያ ነዚ ኣክቲቪስት ወይ ድማ ነዚ ብስርዓት ብልፅግና በዚ ዝጠፈሸ ዝነቕዐ ኣብ ምውዳቑ ዝርከብ ዘሎ ስርዓት ንዕኡ ድጋፍ ክኸውን ወይ ድማ ናቱ ጎስጓስ ክገብር ሓደ ተለኣኺ ብማሕበራዊ ሚድያ ክዛረብ ብዙሕ ግዜ ንሰምዖ ሰብ ኣሎ ንዕኡ ከምፃልኩም እየ ንከታተሎ ነገር የፍትህ ጥያቄ የኢትዮጵያ መንግስት የባህር ጉዳይም አነሳም አላነሳም ከኤርትራ በሻቢያ በኩል የሚመጣ ጦርነት አይቀርም ሻቢያ እነ ህወሓትን እነ ፋኖን ሌሎችን በየትኛውም መንገድ የሚቃወሙትን ሁሉ ተጠቅሞ በሱ ካልሆነ በራሱም ገብቶበት አሁን በስልጣን ላይ ያለውን መንግስት ማፍረስ ብቻ ሳይሆን ኢትዮጵያን ራሱ የማፍረስ ፍላጎት አለው የተለቆ የባህር በር ተነሳም አልተነሳም ይሄ ከግብጽ ጋር ስትራቴጂክ የሆነ ግንኙነት የፈጠሩበት አጀንዳ ነው ስለዚህ ማይቀር ነው የባህር በር ጉዳይ የሚነሳው የባህር በር ጉዳይ ለማግኘት ብቻ አይደለም
ኢትዮጵያ ውስጥ እጁን አስገብቶ ኢትዮጵያን እያመሰ ያለውንም እጅ ለመቁረጥም ጅምር ነው እሱን እጅም ለመቁረጥም ጭምር የባህር በር ካገኘ በኋላስ ያን እጅ ካልቆረጥኩ ችግር እኮ አንድ ነገር ብቻ አይደለም ታርጌት እኔ ያልተረዱ ሰዎች ናቸው ወረራ የሚሉት ወረራ የሚባል ነገር የለም የፍትህ ጥያቄ ነው ፍትህ የማስፈን ጉዳይ ነው ፍትሃዊ ነው ጦርነቱ ከተጀመረ እንዳልኩት ነው ከፕሬዝዳንት ኢሳያስ አፈወርቂ ውጪ ይሄንን ውጥረት ወደ ጦርነት እንዲያመራ ወደ ጦርነት እንዳያመራ ማድረግ የሚችል አካል የለም ጉዳዩ እሳቸው እጅ ላይ ነው ኳሱ ኤርትራ ላይ ነች በአግባቡ አንስተው ከመለሱ ሰየው በጠልዟለሁ ግን ካሉ ይጠለዛል ለዛ ነው كم زغن سمعت صنعنا تخاطرتي نوات ميديا تفكر صنيحو كهدت صنيحو اما ترشان تايدو بقى تفتح عبيد بريزيدنت ኢሳያስ አፈወርቂ ይደሎ በቃ ንዝንሕና ንገብሮ ዘለና ነገራት ንሕርዛ ተቀቢልዎ አሰይ መርሐባ እንተ ዘይ ተቀቢልዎ ግን ኢዱ ክንጠወይና ኢዱ ክንቆርፀይና በሓበሸው እንታይ ዝብል ዘሎ ማለት እዩ በቃ ሕወሓት ይኹኑ ሻዕብያ ይኹኑ ዞም ፋኖ ዝበሃሉ ብሙሉኦም ተላእኽቲ ናይ ግብፂ እዮም ስለዚ ንሕና ድማ ናብ ኤርትራ እቲ ኩናት ዝተርፍ ኣይኮነን ምክንያቱ ንዕኡ ክነጥፍ ተኮይና ሰላም ክንረክብ ተኮይና እዚ ናይ ኤርትራ ስርዓት ኢዱ ክንቆርፀይና ከምኡውን ባሕሪ ጥራይ ኣይኮንናን ከዓ ክንወስድ ባሕሪ ወሲድና ከኣስቕ ኣይንበልኒና ከይድና እውን ስርዓት ክንቅይር ኢና እናበለዩ ብዙሕ ዝልፍልፍ ኣብዚ ማሕበራዊ ሚድያ ተኸታተልቲ ናባት ሚድያ እሶም ናብ ኤርትራ እናፈከሩ ከለዉ ግን ኣብ ውሽጦም እንታይ ይኸውን ኣሎ ከዓ ንሪኦ ኣለና ማለት ስለዚ ፍትሒ ንባዕልኻ ኣብታ ኢትዮጵያ ትበሃል ከም ሃገር ትጠፍእ ኣብ ዘላትሉ ሰዓት ብዛዕባ ፍትሒ ክትዛረብ ብጣዕሚ ዘሕፍር ምክንያቱ እታ ኢትዮጵያ ትበሃል ኣብ ኣዲስ ኣበባ እዮም ዞሪኢኻ ኢትዮጵያ እንድሕር ኢልካ ዝኾነ ይኹን ሰብ ኢትዮጵያዊ ይኹን ዋላ ዞም ለቆምፅ ሓደ ክልተ ናህና ማለት እዩ ንስእሊ ናይ ኣዲስ ኣበባ እዮም ደምፅልካ ካልእ ከምፅልካ ኣይክእልኒ ምክንያቱ ኣዲስ ኣበባ ኢትዮጵያ እታ ኢትዮጵያ ትበሃል ሃገር ከም ሃገር እውን ኣብ ሰዓት እዚ የላን ማለት ስለዚ ኣብ ከመይ ኩነታት እያ ደላ እዞም ፋኖ ከመይ እዮም ዝኩስኩሱ ዘለዉ እስከ በዚ ንኤርትራ ይፍክሩ በዚ ኣብ ልዕሊ ኤርትራ ብዙሕ ጃህራታት ተሃዲታት ክገብሩ ዳርጋ ዓመቶም ኮይኑ ልዕሊ ዓመት እውን ከይዱ ኩናት ክንጅምር ኢና እናበሉ ከፈራርሑ ጥራይ ልዕሊ ዓመት ኮይኑ ስለዚ ገዚኣ እንድሕር ነዊሑ እውን ብሓፂሩ ክትርድኦ ትኽእል ኢኻ ኩነታት ናቶም ብዛዕባ ናይ ፋኖስ ከ ንርኢ ተኸታተልቲ ናባት ሚድያ ገብረአብ ምርኮኛ ነን አባታችን ተማርኳል እኛም ተረግመናል ተኩበል እኛም ተረግመናል አባታችን ተማርኳል እኛም ተረግመናል አስራወተ የተመርከረን ፋኖ ይችላል ፋኖ ለሀገር ወጣ ፋኖ ጀግና ነው አገር አድነን አገር ክረናን 12ኛ አገር ክረናን ያይ ነዚኦም ሕስካስ ምስ ኤርትራ ኩናት ክኽፈት ንሓንቲ ክልል ተዋጊኦም ከድምዑ ዘይክእሉ ወይ ድማ ምስ ሓንቲ ክልል ወይ ድማ ምስ ታንክን ነፈርትን ዋላ ዝኾነ ነገር ምዕቡል ዝኾነ ዘመናዊ ኣፅዋር ዘይብሎም ገጢሞም ዋላ ሓንቲ ነገር ክገብሩ ዘይከኣሉስ ያይ ምስ ሓንቲ ሃገር እሞ ድማ ምስ ኤርትራ ሃገር ብሃገሩ ከዓ ቀላል ሃገር ዘይኮነት ምስ ኤርትራ ገጢሞም ያይ ባሕሪ ከምልሱ ባሕሪ ከዓ ሓሊፎም ከዓ እንደገና ስርዓት ክቕይሩ ብጣዕሚ እዮም ዘሕፍሩ ኣብዚ ማሕበራዊ ሚድያ ክዛረቡ ክሰምዖም ከለካ በቃ ንፅባሒቱ ዝኣቱ ሽዑን ሽዑ ዝኣቱ ይመስለካ ወይ ድማ ሽዑን ሽዑ ዝገብርዎ ነገር እዩ ዝመስለካ ስለዚ እቲ ውሽጦም ብከምዚኦም ዝሳቀዩ ዘሎ ብከምዚኦም ዝፈርሱ ዘሎ እናፈረሱ እናጠፉ እታ ኢትዮጵያ ትበሃል ፋሕፋሕ እናበለት ከላ ኣለና ይብሉ ማለት እዩ በቃ እዚኣ እታ ኢትዮጵያ ትበሃል እሶም ዋላ ሓንቲ በዓል ክንሰምዖም ፀናሕና እንጌሮኦም እዮም ዝቐርዩ ዘለው ክሳብ እቲ ስርዓት ዝወድቕካ ነዛ ዘረባ እዚኣ ክደጋግምዋ እዮም እቲ ስርዓት ምስ ወደቐ ድማ ካልእ ምስ መፀ ድማ በቲ ዝህቦም ኣጀንዳ እቲ ዝመፅእ ስርዓት ምናልባት እታ ኢትዮጵያ ትበሃል ሃገር እንተላ ከም ሃገር እንተቐፂላ ማለት እዩ ንሶም እውን ናቱ ኣገልገልቲ ኮይኖም እዮም ዝሰርሑ ስለዚ
እተማው ደለው አክቲቪስት ወይ ድማ ተማው ደለው ፖለቲከኛታቲና ባህልቲ ዘዝመፀ ስርዓት ራይ ዘኳሽሞ ወልሓንቲ ካልእ ስራሕ የብሎምን እሳያታ ህይወቶም ባስ ለዝኾነት ካታ ዕለታው ናብሮም ግድንዮም መምዝመፀ መንግስቲ ዘዝመፀ ዘተሰርዓሎም አጀንዳ ዝሃቦም ክዛረቡ እምበር ውሽጦም ሕሩር ኮይኖም ዝዛረቡ ዘለው ፎትዮም አይኮኑን ስለዚ ተዛረቡ ተባሂሎም ዝዛረቡ ስለዘለው ብጣዕሚ እዮም ዘደንጉፅኻ ይሕዝኑኻ ድማ ምስ ውሽጥኻ እንዳተባኣስካ ክትዛረብ ከለኻ እቲ ዝኸፍአ ነገር ወይ ድማ እቲ ዝኸፍአ ስቃይ እዩ ኣብዚ ሓለፈ ግዜ ናይ ሓንቲ ኢንተርቪው ዝተገብረላ ኣብ ጎደና ሓንቲ ኢትዮጵያዊት ብዛዕባ ናይ ዓሰብ ተሓቲታ ዝመለሰቶ ርኢና ነርና ተኸታተልቲ ነባት ሚድያ እስከ ሕጂ ከዓ ሓደ ወተሃደር ክነምፅእ ኢና እዞም ወተሃደራት ናይ እዚ ዝፈርስ ዘሎ ስርዓት ብልፅግና ባሕሪ እውን ንባዕሉ ኣበይ ከም ዘሎ ኣይፈልጥዎን ኢልና ነርና ተዛሪብና ብዝሓለፈ ግዜ እስከ ናይ ዝና ሓደ ወተሃደር ከዓ ከምፃልኩም እየ ንኤርትራን ኢትዮጵያን ዝፈላሊ ወሓይዝ ወይ ድማ እንታይ ኢሉ ምስ ሓተቶ ዝሃቦ ግብረ መልሲ እስከ ሓቢርና ንከታተል ከሚለዩት ወንዞች አንዱ ጥራ ዋነኛነት የሚታወቀው ማን ኢትዮጵያና ኤርትራን የሚል ዋነኛነት የሚታወቅ ወንዝ አለ ቀይ ባህር ኢትዮጵያና ኤርትራን ከሚለዩት ወንዞች አንዱ ጥራ ዋነኛነት የሚታወቀው ማን ኢትዮጵያና ኤርትራን የሚል ዋነኛነት የሚታወቅ ወንዝ አለ ቀይ ባህር ኢትዮጵያና ኤርትራን ከሚለዩት ወንዞች ከም ዝኽንሰምዖ ፀናሕና ተኸታተልቲ ነባት ሚድያ እዚ ትሪእዎ ዘለኹም ወተሃደር ናይ ኢትዮጵያ እዩ ናይዚ ስርዓት ብልፅግና ወተሃደር ማለት እዩ ንኤርትራን ኢትዮጵያን ዝፈል ሩባ መኒ ወይ ድማ ሓደ ሩባ ተቐሰልና ምስ ተባሃለ ቀይሕ ባሕሪ ኢሉ መሊሱሉ ስለዚ እንታይ ይደርየካ ንባዕሎም ዋላቶም ወተሃደራት ተኣኻኺቦም ካብ ዝኾነ ነገር ተኣኻኺቦም ጥራይ ነዚ ክዳውንቲ ኣመላኻኺዖም ስለ ዝኽደኑ እዮም እምበር ባሕሪ ክብልዎም ከለዉ ምስ ኤርትራ ምዃኑ እውን ኣይፈልጡን እዮም ባሕሪ ቤን ምዃኑ እውን ኣይፈልጥዎን እዮም በቃ ባሕሪ ኢሎም ናብ ፋኖ ዘለዎ ቦታ ይወስድዎም ኩሉ ድማ ኣብኡ ተማሪኾም ከዓ ንሪኦም ባሕሪ ይብልዎም ናብ ካልእ ናብ ትግራይ ናብ ካልእ ቦታታት ይወስድዎም ኣብኡ ከዓ ተማሪኾም ንሪኦም ስለዚ እዚኦም እዮም እቶም ወተሃደራት ናይ ኢትዮጵያ ዝበሃሉ ብቐሊሉ ዝማረኹ ክዋግኡ ዘይክእሉ ሞራል ዘይብሎም ዝኾነ ይኹን ብዛዕባ ኢትዮጵያ ዝበሃል ሃገራውነት ዘይብሎም ጥራይ ንደሞዝ ንስራሕ ኢሎም ዝኣትውዎ ምዃኖም በዚ ክትርዳእ ትኽእል ማለት እዩ ስለዚ እዚኦም እዮም ናይታ ትፈርስ ዘላ ኢትዮጵያ ወተሃደራት ዝበሃሉ ነዚኦም ሒዙ ከዓ እዚ ምሩኽ ጀነራል ዝምሩኽ ጀነራል ብዙሓት ሃገራት ይልምንኦ ምንባረን ከዓ ኣብ ሓደ ኣጋጣሚ ተዛረቡ ነይሩ እዩ ብዙሓት ሃገራት ወተሃደራት ክዕልማሉ ከም ዝደሊ ብዙሓት ሃገራት ስልጠና ክህባሉ ንወተሃደራትን ጠለብ ከም ዝቐርበሉ በቃ ብጣዕሚ ቢዚ ምዃኑ ብሕቶታት ዓቕሉ ከም ዝፀበቦ ተዛሪቡ ነይሩ ሓደ ኣጋጣሚ እስከ ንስማዕ እየ አሁን እንዳውም እንትን በስቶብኝ ተቸግሬያለሁ እኛም ጋር ነው እኛም ጋር እኛም ጋር እንነጋገር እኛም ጋር እንደራደር እኛም ጋር እንፈራረም የሚል በቃ ቁጥር የለው ስለዚህ ኣብ መዳይ ወተሃደራዊ መተሓገጋሲ ብዙሓት ሃገራት በቃ ድቃሴ ሲኢና ዘለኹም ምሳና ተፈራረም ንዓ ከምዚ ግበር ንዓ ሓግዘና እንዳበላ ብዙሓት ሃገራት ጠለብ ገብራለየን ወይ ድማ ብዙሓት ጠለብ ሰዱልናዮም በቃ ዓቕልና ፀቢብና እዩ ዘሎ ኢሉ ይዛረብ ዘሎ ለምንድን ነው የኢትዮጵያ መከላከያ ሰራዊት ጋር ያለ ነገር ወደ እነሱ ትራንስፈር እንዲሆን ይፈልጋል ሰው እኛ ጋር ስለምንታይ እቲ ምክንያት ድማ በቃ እዚ ኣብ ኢትዮጵያ ዘሎ ወተሃደራዊ ብቕዓት ወይ ድማ እዚ ዘለና ሓይሊ እዚ ዘለና ጥንካሬ ብዙሓት ናብኦም ትራንስፈር ክንገብረሎም ወይ ድማ ከነሰጋግረሎም
ኢዶሊና ስለዝኾኑ በዚ መንፅር ድማ ብዙሕ ጠለባት ይዝቀልበልና ኢሊ ትጃሃር ነይሩ ዝሓለፈ ያይ ነዚ ምምራኽ ነዚ ኣብ ዝኸትካዮ ቦታታት ሙማት ስቂልካ ጥራይ ኢድ ወለላይ ምስ በለካ ጥራይ ኢድካ ንላዕሊ ሓፍ ዘብል ሰራዊት ሒዝካሲ ያይ ንዓኻ ስጠለብ ከቕርብልካ ጃሃራ መቸም ናቶም እያ ወታደር ማሰልጠን ይፈልጋል ኦፊሰር ማሰልጠን ይፈልጋል ፓይለት ማሰልጠን ይፈልጋል የከባድ መሳሪያ የብተኛ ማሰልጠን የኛ ሰራዊት የግንባታ እሴት ይፈልጋል هراي اتجارة ناتهم انديو بقى ناي بوتاتهم موالم كجهارو موالم زي بلوم نجرت علنا قبلو زي تاريخهم تاريخنا قبلو بقى بناي حسوت تاريخ زقامت هاجر حزم كم زتريوم دلهم نسلام نجرابتهم سلام زقول هاجر قينم يمزنا بردلو حجمها كم زخن سمعت أنا حنا تنايمت الرشتاوت كتزبهان كا إذا 150 مليون حزب لنا تبهال إذا معبول سراويت على لا تجار إثيوبيا بزي مرخ جنرال كتمرح كلا ناي وودكت مخانو حدا أبنتي كابز العب مرايا كابز العب أبنت كا يلا سلازي السهم ناي سعرت أبنتي يكون كتكون تقولوا نسهم ناي ممرخ أبنتي يكون كتكون تقولوا نسهم زجاجكم أصوارات بقطة بزي ما تقاس نتي تواجه ود اللهم ويدما أنصارنا تقولوا ود اللهم سراويت بقطة تركبوا سراويتهم قال ترجم زلكمون أيكونكمون بروقاتهم زز جزء أصوارات مكاين تسعينهم ترايم نبتي سراي ويدما سراينا دبلوا ناو بقطة تركبوا حجون تقبروا أيقولون يوم من الوقت مسير ترى زغنا نجار قبرن تفتينهم جن بمولو زي أصوارات ناي إثيوبيا الله زبالة أصوارات دما أب إيرترا أتاو خمس خوان كا فلوت نجاري كال أبز محبرة وميديا بوزحات إثيوبيا وينون قبر مسك يبو جميرة مالو إذا تقبروا دلهم فقرة إذا تقبروا دلهم جهرة آية واتع ناني وآية ليناني مسير إيرترا قينا زبالة يندلني نابلو مالو دسامع عند حرقينا مشارن ولا لهم تراي كلهم أبزي دقة لنا بفلاي إيرتراويان شرن ولا قرار اسمه سراويت سلالك تمامنا طورنا بتجمر طورو عندنا مركونيا سلمي مراو من مارك لكا فيلد مارشال يادرغان من مارك لكا اندباچ ادبدي مولو جنرال يادرغان من مارك لكا እንደ አባዱላ ዘጠኝ ስልጣን ያሰጣል ብሎ ነው የሚያስብ ወታደሩ ስለዚህ ሙርኮኛ የሚመራው ወታደር ሊያሸንፍ አይችልም በምንም ታምር ወደ ኤርትራ የሚደረገው ጦርነት ሀገሪቱን ያፈርሳል አትሞክረው حقيقي እቶም ወታደራት ሓንቲ ከመሃርዋ ዝኽእሉ ነገር እንድሕር ኣሎ ኮይኑ ምናልባት ተማሪኽካስ ማዕረግ ይውሰድ እዩ ኣብ ኢትዮጵያ ሕጂ ዘሎ ኩነታት እንድሕር ኢና ሓደ ወታደር ሙሩኽ እንተደኣ ኮይኑ ማዕረግ ይወሃብ ማለት ሓደ ወታደር እንተዘኣ ዘይተማሪኹ ሰነፍ እዩ ማለት ስለዚ ብኡ መንፅር ይሪእዎም ስለ ዘለዉ እቶም ኣብ ላዕሊ ዘለዉ ብሙሉኦም ጀነራላቶም بمولو مروخا سلازخونو زي تمارخ جنرال يبولو من أبز سعسي كل مروخاتي سلازي اتم زمرحوهم زلو اتم بوهم زوز زلو سراويت كا ممراخ كم جغننت سلازخوت سرابز ساعاتسي زخونه يخون نخينا زوفر ኢትዮጵያዊ ተቀዳዲሙ ከማረኽ ጥራይ ዝመርጽ ምክንያቱ እንተ ዳ ተማሪኻ ጀግንነት ስለዝቁጸር ማለት እዩ በአንጻሩ ስለዚህ ምስ ኤርትራ ኮይናት አየዋጻኩኒ ምስ ኤርትራ ኮይና ዝበሃል ከይተሐስቦ አይድልን ይብሎ ማለት ሰማዕ እንድሕር ኮይና ጦሩ ወይም ሰራዊቱ ሀገራዊ ፍላጎት ሀገራዊ ስሜት የለውም ዲሲፕሊንና ጽናት የለውም ስልጠናውም ዜሮ ነው የምርኮኛ ወታደሮች ተማሪያኪዎች የሚመሩት ምርኮኛ ወታደር ነው ይሄን ባለማሟለቱ ምክንያት አለቆቹ ምርኮኛ ስራ አለቃዎች በመሆናቸው ምክንያት ወታደሩ ሊዋጋ ቀርቶ እንደውም እየተማረከ ጠመንጃውን ወደ ኤርትራና ወደ ትግሬዎች ያስረክባል ተማርኬ መጥቼ አብይን አስወግጄ ጀነራል እንደ ባጫ ደበል ይሆናል ብሎ የሚያስብ ጦር ነው ስለዚህ አብይ አህመድ ድንፋታን አቁሞ በኤአይ ቴክኖሎጂ ያሰራ ዝንጀሮ መንግስቱ ኃይለ ማርያም ታያደንዳ የመሰሉ ሰዎች ያቀርበ እንደ አዳነች አበበ ቺምፓዚ ወደ ቀባር መስፈራት አልፈናል ምናምን ኦሮሞ ገና ጮርቃናችሁ ማለት በፍጹም
ጦርነቱ ያስፈልግ ሞክረውና እናያለን እኔም እዚህ ቁጭ ብያለሁ እናያለን ታዩታላችሁ ወንድ ከሆንክ አብይ አህመድ ተኩስ የሚመጣውን እኔ ስለማውቀው ኦሮሞ መክቶ ይዋጋል የሚል ጅል እንዳትል አማራም እንዳትዋጋ ይሄ ምርኮኛ ኦሮሞ ኬንያ ነው የሚገባው አስረግጬ የምነግርህ ታልቃለህ ጦርጧራ ያን ጊዜም አልመለስከው እንኳን አሁን ጦርነት ኦሮሞን ጦር አሰልፌ አስረግጬ የምነግርህ ትበተናለህ ስልጣን መልቀቅ አይደለም ማምለጥ አይደለም አገሪቷ በምን ያህል ደረጃ ብረስት እንደምታረግ ታዩታላችሁ አገሪቷ በሙሉ ትበታተናለች كم زون سمعت أنا حنا يتخاطبت نبات ميديا فلا يدم حجي زم فانو زبالو ببزحي كماره هو من كتمات الدماغ قاطع صار مسجمرو كم زون سمعت أنا حنا بتعمي بيهو يزارب على بالتي بيهو نسمع لنا حريقو زم أورما زبالو بقى نابكيني أتراهم كتهادمو تقولوا ولا حد تقدروا تقولوا نجار يلا نسير ترى دماغ فينا بحال أيوات عقبني يترفقوا ميزبلهم دلنا نصير ما تحكي معناته أيوات أمني نزي وات أكانجر دقاقيم كمسرح ترجم زلوا ويكونن أرأي ناب تزغط المدب مثل نهاية تغطتلتي نبات ميديا اسكي نابزغ آخر حل فينا من البات أبزي محبراو ميديا نبوزحات من السيات زدنا قروهم ويدما زدتالوهم زلو حانتا أبنى تكتوننا مالتي نزم من السيات بوزح حفلتو زي بلهم أبا كمزي حما نقرات زوافروهم زلو اسكي حدا حاونا اللبزي حابريت على ويدما مخرق هبي بصحاب عليه عدي مالي أنا سي أبزل لهم حقي نسنتي عدي بلني أكون كوزاي بيني أفلطو حجز ما زلقو درون تاي ولو قري مني درون تاي بقى انتاي ولو أكون كوزاي بيني أفلطو زي سرايا بيني أفلطو حماسين بيني أفلطو أنا زفلطة مع عيني فلطة مع عيني دكا محاري أسمرا يفلطو قاش فاركا يفلطو بين عدو خلا ولا عدو خلا قالهم شلو أشرد اللي منها بوتي زلهم أي فلطاني عاوزي ما تأكل الشعس بينها قليل حرس مع عيني قليل مع عيني أكله زي ما نجي وأنا أكله زي فلطاني كنا ما يبلن له زي حري أنا أكله زي بينها فلطاني عدي مرة بينها فلطاني أو عدي ولا فارغهم كتب ندخلهم حاجة فارغهم كتب ندخلهم فارغ يا خوينا وأي قليل يا خوينا فورا برها ورها زخيني بينها أكله زي فلطاني أي فلطاني نري أبزوج إجن أنا انتاي شعو حاجي تاي جلس ودقزاي نحنا حاجي انتاي نبهال مالتيو قليلين نحنا حاجي أكلو قزاي نبهال قليلين بقى بهمو أي فلطاني أنا حقي ولا أدري نيبلو حانتي إرتراء تودا إرتراء بقى أبي عدها إرتراء نفتح ما يطوع خالفنا نبلو أبو خيركم إرتراء تودا أنا ولا حانتي أنا حمام سينا بزعبها قرس أنا متى أبي أخا وراجع هايلس أنا نحار خطافه حمام ولا نتي هذا حمام الله هذا هذا حقي جبراز رئيسي أبزي قال أخو المدوخة أمس ولني رأي كبزي كن سمعنا كنكاتاتولن صنحنا تخاتاتلتي نبات ميديا نظام من سيات زخونة يخونا فلتو زي بلهم كمزي غيرهم يم كساب لومي رؤسهم زبوكلوهم دما نابه حماق نقرات زوافر ومصنيحة مالتي سلازي بأوراجا بعاليات بهايمانوت ناقفافلو نتمن سي ننحرحدو خمزي ردادا كغورو وصنيحة كساب حجي كابزي نايزمن سي دما كله كمهار كمزلو بزا أقاطع مزي مخرنا نهب أتم نظام من سيات زياتهم زبلاشون زوركون زلو خبعال من يوم دحريلنا دما نابزا فيديو زي أخبلكم هذا زمني يوت عدمي يطفيني أبي يطفع له أنت يسرح له يبي يحسب أنا خلق لك أنت يجيب سكرين واي فاي تطفيكم قد هايكم يعني فلتنينا واي فاي باندري تطفيكم قاعد فلتنينا أبي كم ساعتهم أنت عينك قارسي مسمني أختك على سوسلهم نتي أبتقد نزوج إيها تسفل سب تقرص الله موران تقرص الله نزب كبسر حتى تباخر الله أنفت تسحت الله
كمزي تقبرني خا نفسكم كتفتوا معاتيكم يلا سبعي زخونه ساسان قاداتكم حسكم نورد عدنا نمرس السخوم قديفكم نهديمكم اقوم كا رايا مكبب على الحجي ريكا ازيهم زمت كبتهم يوم حجي نابرا مسكبودهم دولار اوروبا وتوتا مستحتي امريكا قرب ايكونومي رابع مسبله كلها انت كوينا ازيهم زبلع تساينو حجي كايرا فران حيد يقولنا لو كوتونا معنا بريعكم مسوداكم اسبوت يكونكم أراي كم زغن سمعنا كنكاتاتلون صنحنا تخاتاتلتي نبات ميديا بعد زيهم كتريوم صنحكم في اللايد ما بعد زي بس أقام زلتريو لهم كم نجار عند تزاربو نسمع أب بالعي كم زنايزبي يبلع على مالتي أكاجات كم لصلوا رينان تعذيبنان مالتي سلازي بعد زيهم يوم نزما قديمهم كنريوم صنحنا من نسيات حنقولهم أن برزو متاعه هوتهم أن تلمتو زبالاشو ومنيرم زخانة من السيدما زخانة إرتراو دما بزيهم تمريحو نزيهم زربا سميع دما كجاجة كم زي بلو كاب حج دما كأرم كم زلو بزا قطع مزي كنحبر نفوتو حرام بارة تخاتاتلتي نبات ميديا نلومي الدالينيا زنبرنا مدبات نزيز تخاتاتلكمو يمثل نيرو أب كال معالتي بخال أقاطامي كسابين الرقب دما أبا زلزل لهم سلام عنان نعهم يكون نبات ميديا